ምስፍፋሕ ለበዳ ኮቪድ-19 ብዝለዓለ ደረጃ ይቕጽል ከም ዘሎ ሓድሽ ጸብጻብ ውድብ ጥዕና ዓለም ኣፍሊጡ። መንግስቲ ሽወደን ኣብ ሽወደን ብሰንኪ ስእነት መድሃኒት ዝተፈጥረ ቅልውላው ከም ዘየለ ሓቢሩ። ሰላም፣ ከመይ ቀኒኹም ክቡራት ተኸታተልቲ ኣልኮምፒስ ትግርኛ? ንሎሚ ረቡዕ 11 ግንቦት 2020 ዝተዳለወ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። እቲ ኣብ ዓለም መድሃኒት ይኹን መከላኸሊ ክታበት ዘይብሉ ለበዳ ኮቪድ-19 ምስፍሕፍሑ ብምቕጻል ክሳብ ሕጂ 4,098,000 በቲ ቫይረስ ዝተለኽፉ፣ 282,485 ዝሞቱ፣ ልዕሊ 1 ሚልዮን ሰባት ከኣ ካብቲ ሕማም ከም ዝሓወዩ ዝገልጽ ጸብጻብ ካብ ዓለማዊ ውድብ ጥዕና ከም ዝተዘርግሐ ክፍለጥ ተኻኢሉ። ኣብተን ሞትን ምልባዕን ብናህሪ ዝቕጽለለን ዘሎ ሃገራት ዝተፈላለየ ስጉምቲ ይውሰድ ከም ዘሎ፣ ብኡ መጠን ልዕሊ 70 ዝኸውን ናይ ጸረ ኮሮና ቫይረስ መድሃኒት መጽናዕትን ምርምራትን ይካየድ ከም ዘሎ ጸብጻባት ኣረጋጊጾም። ኣቐድም ኣቢሉ ውድብ ጥዕና ዓለም ነተን ኣንጻር ምስፍሕፋሕ ለበዳ ዝተፈላለየ እገዳታት ኣንቢረን ዝጸንሓ ሃገራት ናብ ንቡር ንኽምለሳ ኣብ ዝገብርኦ ዘለዋ ፈተነታት ጥንቃቐ ክገብራ ምኽሪ ከም ዘመሓላለፈ ይዝከር። መንግስቲ ሽወደን ብስእነት መድሃኒት ዝተፈጥረ ቅልውላው ከም ዘየለ ንሚኒስተር ማሕበራዊ ጉዳያት ሌና ሃልንግሬን ብምጥቃስ ኣገልግሎት ዜና ኤኮት ሓቢሩ። እታ ሚኒስተር ካብ ወሃቢት ቃል ማሕበራዊ ጉዳያት ናይ ሰልፊ ሞደራት ንዝቐረበ፣ መንግስቲ ንዞባታት እዛ ሃገር እኹል ቀረብ መድሃኒት ኣየቕረበን፣ እዚ ኸኣ ንቕልውላው ሕጽረት መድሃኒት ጠንቂ እዩ ዝብል ክሲ ብምንጻግ፣ ኣብ ሽወደን እኹል ተረፍ መድሃኒት ኣብ መኽዘን ኣሎ እኳ እንተዘይተባህለ፣ ብቕልውላው ዝግለጽ ሕጽረት ግን የለን ክትብል እታ ሚኒስተር ማሕበራዊ ጉዳያት ኣፍሊጣ። ኣብ መውሃቢ ሕጹጽ ሕክምና ማለት ኢንቴንሲቭ ቮርድ ዞባ ስቶክሆልም ብሰንኪ ዘሎ ብዝሒ ጸቕጢ ሕሙማት ኮቪድ-19 ተደጋጋሚ ሕጽረት መድሃኒትን ናውቲ መከላኸልን ከም ዝተራእየ ይፍለጥ። እቲ ቅድሚ ዝመጽእ ዘሎ ሃገራዊ ምርጫ ሽወደን፣ ኩለን ፖለቲካዊ ሰልፍታት ሽወደን ዝርዕማሉ ፖሊሲ ኣብ ሕቶ ኢሚግሬሽን ንኽህሉ ዝብል ዕላማ ንኽትዕ ናብ ባይቶ ሽወደን ዝቐረበ ርእይቶ፣ ኣብ ኢድ እቲ ናይ ኩለን ርእይቶ ኣብዚ ጉዳይ ጠሚሩ ከቕርብ ዝተመደበ ኮሚቴ ኢሚግሬሽን ሰፊሕ ክትዕን ናይ ሓሳብ ግጭትን ይካየድ ከም ዘሎ ኣገልግሎት ዜና ተተ ንብዙሓት ኣባላት እቲ ኮሚቴ ብምዝርራብ ዝዘርግሖ ዜናዊ ጸብጻብ ኣመልኪቱ። ገለ ካብቲ ቀሪቡ ዘሎ ክትዕ፣ ግዝያዊ ምሃብ ፍቓድ መሰረታዊ ሕጊ ክኸውን፣ ናይ 3 ዓመት ገደብ ግዜ ተባሂሉ ዝወሃብ መንበሪ ፍቓድ 3 ዓመት ተወሲኽዎ 6 ዓመት ክኸውን፣ ቀዋሚ መንበሪ ፍቓድ ንምርካብ ፈተነ ቋንቋን ሕብረተሰባዊ ኣፍልጦ ሽወደን፣ ከምኡ እውን ቁጠባዊ ትሕዝቶ ነብስኻ ምኽኣል ከም ቅድመ ኩነት ሕጊ ክኸውን ዝብል ካልኦት ነጥብታት ዝርከብዎም ተጠቓሊሉ ከም ዘሎ እቲ ሓበሬታ ኣመልኪቱ። ክቡራት ተኸታተልትና፣ ብዛዕባ እዚ ኣብ ናይ ሰንበት ንግሆ መደብ ዜና መጽሔት ተኸታተሉ። ብሰንኪ ኮቪድ-19 ዘኸተሎ ቁጠባዊ ምምዝባላት ተኸቲሉ፣ ሓደ ካብቲ መንግስቲ ንትካላትን ወሃብቲ ኣገልግሎትን ንምሕጋዝ ዝመደቦ ቁጠባዊ ሓገዝ ንምጉዳል ክፍሊት ክራይ ትካላት ምኽንያት ብምግባር፣ ብዙሓት ኣካረይቲ ትካላት ምስ ተኻረይቲ ምዝታይ ከም ዝጀመሩ ተፈሊጡ። ብመሰረት ሓበሬታ ማዕከናት ዜና፣ ብዙሓት ወነንቲ ኣባይቲ ኣብ ትሕቲኦም ንዝተኻረዩ ትካላት ወሃብቲ ኣገልግሎት ብምርካብ፣ ሃስያ እቶም ትካላት ብምንጽጻር፣ እንታይን ንኽንደይን ዝጸንሕ ምጉዳል ክራይ ገዛ ክገብሩን ብኡ መጠን ከኣ ንመንግስቲ ብምፍላጥ ዝተመደበሎም ገንዘባዊ ደገፍ ክረኽቡ ከም ዝሓቱ ክፍለጥ ተኻኢሉ። ከም ዝፍለጥ፣ መንግስቲ ሽወደን ከም ምኽሳት ለበዳ ኮቪድ-19 ቁጠባ ሃገር ኣብ ደውታ ከይወድቕ ናይ ዝተፈላለዩ ዓውድታት ዝውዕል ህጹጽ ባጀታዊ ሓገዝ ወይ ስቶትፓክ ክምድብ ከም ዝጸንሐ ከም ዘሎን ይዝከር። ኣብ መወዳእታ፣ እዞም ዝስዕቡ ካብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናን መዘኻኸርን ብምሃብ ናይ ሎሚ ዜናዊ መሰናድኦና ክንዛዝም። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 26,670፣ ዝሞቱ ከኣ 3,256 ሰባት፣ ቁጽሪ ካብቲ ሕማም ዝደሓኑ ከኣ 4,971 በጺሑ ከም ዘሎ ተሓቢሩ። ኣብ ኮንጎ ቅልጡፍ መመርመሪ ናውቲ ንኮቪድ-19 ክግበር ኣብ ሓደ እዋን ሽልማት ኖቤል ሰላም ዝተዓወተ ፍሉጥ ሓኪም ወዲ እታ ሃገር ጻውዒት ኣቕሪቡ። ኣብ ኮንጎ ምልባዕ ኮቪድ-19 ብዝቐልጠፈ መንገዲ ይላባዕ ከም ዘሎ፣ ዛጊድ 937 በቲ ቫይረስ ከም ዝተለኽፉን ከባቢ 40 ሰባት ከም ዝሞቱን ይንገር። ኣብ ሃገረ ጀርመን ምስ ምልዓል ዝጸንሑ ዝተፈላለዩ እገዳታት ምልባዕ ኮቪድ-19 እንደገና ክላባዕ ከም ዝተራእየ ሰበ ስልጣን ጥዕና እታ ሃገር ሓቢሮም። እታ ካብ ሃገራት ኤውሮፓ ብብዝሒ ምዉታት ኮቪድ-19 ኣብ ቀዳማይ ደረጃ ዝተሰርዐት ሃገረ እንግሊዝ ተነቢሩ ዘሎ እገዳታት ምልዓል እዋኑ ከም ዘይኮነ መራሒ መንግስቲ እታ ሃገር ኣዊጁ። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀትና ክንሕሉ፣ ካብ ዘየድሊ ሸገርገርን ሻቑሎትን ተቖጢብና ርግኣት ከነዘውትር፣ ካብ ሰብ መዚ ዝወሃቡ ሓቀኛታት ሓበሬታ እናተጠቐምና ከነተግብሮም ደጊምና ነዘኻኽር። ዝኸበርኩም ተኸታተልትና፣ ኩልኹም ተጠቐምቲ ኣንድሮይድ ኣልኮምፒስ ትግርኛ ዝብል ኣፕሊኬሽን ኣብ ሞባይልኩም ብምውራድ ኣብ ኩሉ ኩርናዓት ዓለም ኮይንኩም መደባትና ብዝሰለጠ መንገዲ ክትከታተሉ ከም ትኽእሉ ከነበስረኩም ንፈቱ። ብተወሳኺ ኣብ ዩቱብ ቻነል ኣልኮምፒስ ትግርኛ ትብል ሳብስክራይብ ብምግባር ቤተሰብ ናይዛ ቻነል ክትኮኑ ንዕድም። ዝኸበርኩም ተኸታተልትና፣ ናይ ሎሚ ዘዳለናዮ ዜና እዚ ክትከታተልዎ ዝጸናሕኩም እዩ። ረቡዕ ብኻልእ ትሕዝቶ ዜና ክንራኸብ ኢና። ደሓን ቀንዩ።